እውን ምስጋና ክንቦ ነቲ ዝግብኦ ምስጋና ክንዝምርን ከነምልኽን መፂና ኣለና ጥቕስ ምስ በልናኩም ከዓ ምሳና ክትዝምሩ ንዑ ከምልኽዎ ምስጋና ክትህብዎምን ንዕድመኩም ኣነ ክጅምረ ጥቕሰይ ድማ መዝሙር ዳዊት 145 ጥቕስ 3 እግዚአብሔር ዓብይ እዩ እሞ ምስጋና ይግብኦ እዩ ዕቤቱ ዘይመራመር እዩ ካልኣይ ጴጥሮስ ምዕራፍ 1 ቁጽሪ 5 ብትግሃት ዘበለ ተጋደሉ ኣብ እምነትኩም ፍልጠት ወስኹ ኣብቲ ፍልጠቱን ደግነት ወስኹ بيت إرمياس 10:6 وእግዚአብሔር ሓደ ከማኸ የልዎን ንስኻ ዓቢኻ ስምካውን ብስልጣን ዓቢይ መዝሙር ዳዊት ምዕራፍ 47:7 ኣምላኽ ንጉስ ኩላ ምድሪ እዩ እሞ መዝሙር ምስጋና ዘምርሉ ኢሳያስ 40:18 እምባር ኣምላኽ መን ይመሳሰሎ ኣይናይ መልክዕ ካልኣይ ቲሞቴዎስ 2:1 ኣታ ወዲ እምባርሲ ብቲ ክርስቶስ ኢየሱስ ዘሎ ጸጋ ድልድል ዮሐንስ 3:6 ካብ ስጋ ዝተወለደ ስጋ እዩ ካብ መንፈስ ዝተወለደ ካብ መንፈስ እዩ ምሳሌ 3:5-6 ብምሉእ ልብኻ ኣብ እግዚአብሔር ተኣመን ኣብ ልቦናኻ ኣይትጽናዕ ብኩሉ ኣካይዳኻ ብኩሉ ትኸዶ ንዑ ሕሰብ ኣካይዳኻ ከዓ ከቕንዑ እዩ መዝሙር ዳዊት ምዕራፍ 9:2 በኣኻ ይሕጎስን ይፍስሕን ወልዑል ንስምካ ክዝመር
አይትግመትን ብኹነታትና አይትግመትን አቢኻ አቢኻ አቢ ካብትን ግምቶን ላኒ አቢኻ አቢኻ አቢ ካብትን ግምቶን ላኒ ብኹነታትና አይትግመትን ብኹነታትና አይትግመትን አቢኻ አቢኻ አቢ ካብትን ግምቶን ላኒ አቢኻ አቢኻ አቢ ካብትን ግምቶን ላኒ ሓያል ሓያል ኣብ ዘመናት ብሩህ ሓያል እግዚአብሔር ሓያል ግኑን ግኑን ኣብ ዘመናት ብሩህ ግኑን እግዚአብሔር ግኑን ዓቢ ዓቢ ኣብ ዘመናት ብሩህ ዓቢ እግዚአብሔር ዓቢ ሓያል ሓያል ኣብ ዘመናት ብሩህ ሓያል እግዚአብሔር ሓያል ግኑን ግኑን ኣብ ዘመናት ብሩህ ግኑን እግዚአብሔር ግኑን ዓቢ ዓቢ ኣብ ዘመናት ብሩህ ዓቢ እግዚአብሔር ዓቢ ክንደይ ክንብሎ ዘሳገርካና ክንደይ ክንብሎ ዝሓለፍናዮ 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 ክንደይ ክንብሎ ዝሳገርካና ትማሊ ዓቢ ሎሚ ዓቢ ንዘለዓለም ንስኻ ዓቢ ዘሚሩ ኣይውዳእን እዩ ብቓላት ኣፍና ኣይግለጽን ዓቢኻ ዓቢኻ ዓቢ ካብቲ ንግምቶ ንላዕሊ ዓቢኻ ዓቢኻ ዓቢ ካብቲ ንግምቶ ንላዕሊ ትማሊ ዓቢ ሎሚ ዓቢ ንዘለዓለም ንስኻ ዓቢ ተዘሚሩ ኣይውዳእን እዩ ብቃላት ኣፍና ኣይግለጽን ዓቢኻ ዓቢኻ ዓቢ ካብቲ ንግምቶ ንላዕሊ ዓቢኻ ዓቢኻ ዓቢ ካብቲ ንግምቶ ንላዕሊ ትማሊ ዓቢ ሎሚ ዓቢ ንዘለዓለም ንስኻ ዓቢ ተዘሚሩ ኣይውዳእን እዩ ብቃላት ኣፍና ኣይግለጽን ዓቢኻ
عبيها عبي كابتن قمتون العالي عبيها عبيها عبي كابتن قمتون العالي تمال عبي اللوني عبي نزل عالم نسها عبي تزمين عبداني بقالات عفنا عيقلتي عبيها عبيها عبي كابتن قمتون العالي عبيها عبيها عبي كابتن قمتون العالي تايكبل بزعباها تايكبل تايكبل تمسكن تايكبل تايكبل بزعباها تايكبل تايكبل تمسكن تايكبل تايكبل بزعباها تايكبل تايكبل تمسكن تايكبل تايكبل بزعباها تايكبل تايكبل تمسكن انت يهزني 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 እግዚአብሔር ይባርክዎ አምላክ መስገን ነዞም ውሉድ ክንባርኾም ኢና ተኺልኩም ካብ ዘለኹም ሓፊልኩም እዳውኩም አልዒልኩም ክትባርኾም ኢኹም ክብርና አምላክ ይኹን እዚኦም ውሉድ እዚኦም ደግነት እቲ ካብ ጸልማት ናብ ተዘገርም ብርሃን ጽዋዓና አምላክ ዝነግሩ ከናፍሮም ዝኸፍቱ ሕሩያት ወለዶ እዮም ክብርና አምላክ ይኹን ስለዚ ንባርኮም ናይ በሐቂ ኣብ ቤት እግዚአብሔር ክትከሉ ሽሙ ዝነግሩ ሽሙ ዓዊሎም ዝነግሩ ንዖም ምስተራይሲ ብምንም ተአምር ሌል ክሰይ ደይብሉ ማለት እዩ አምላክ ይመስገን ሰብ ክሪኦም ከሎስ እዚኦም ናይ አምላክ እዮም ዝብሎም ውሉድ ክኾኑልና እግዚአብሔር ይመስገን ኣብ ቤቱ ክትከሉ ክብርና አምላክ ይኹን ናይ በሐቂ ሃሌሉያ እግዚአብሔር አምላክና ነመስግነካ ኣለና ንባርከካ ንዕቤካ ኣለና ዓቢኻ ንስኻ በሐቂ ዓቢኻ ክብሉኻ ጸኒሖም ብርግጽ ዓቢኻ ዒንትና ሪእና ኸየን
የዛናውን ሰሚዕነን እግዚአብሔር ሎሚ ብሽም ኢየሱስ ክርስቶስ ነመስግነካ አለና ከምዚኦም ዝበሉ ውሉድ ስለዛሃብካና ተመስገን ንሽምካ እግዚአብሔር አቦ ኣብ መድረኽ ወፅኦም ዝፅውዑ ውሉድ ስለዛሃብካና ክብሪ ንበካ አለና ጎይታይን አምላኽን ህይወቶም ናብሮም ኩሉ ከም ቃልካ ክስረት እግዚአብሔር አምላኽ ብሽም ኢየሱስ ኣብ ተጽፋ ንግረኻ ኣምጦም ኣለኹ ጎይታይን አምላኽን ከምቲ ሰይጣን ንኢዮብ بقصر قصير كهز بلو أجد ما እግዚአብሔር አምላኬ نخلن سقومتاتهم نخلن منقدتاتهم نخلو زقبرو እግዚአብሔር أبو بقصر هات قصرهم بشي ميسون تصلي علينا እግዚአብሔር አምላኽ ካብዝ ዓለምን ዓለማውነትን እንዳሰፍሕ ዝኸደሉ ዘሎ ጊዜ ቅንያቱ ኹፊ እሞ ኢሉ አምላኽ መስገን ተጠንቂቆም ክመላለሱ ክትረዶም ብሽሜ ትጽልይ ኣለኹ ኖ እግዚአብሔር አቦዬ ከምቲ አብርሃም ንዓኻ ብውልቅኻ ዝፈለጠካ بقولك خافليتو مسخا خمالو سختردون بشميت تصلي الله ابوي اموني قنسخا ابو نزيوم زعبي ولد خا እግዚአብሔር ጥበብን ምስተዋዕልን ክትቦም ابوي በአብነት ከመርሖም ዝገብሩ እንዳራዩ ከመቦይ ከመደይ ክብሉ እግዚአብሔር ሎሚ በሽም ኢየሱስ ክርስቶስ ጥበብን ምስተዋዕልን ክትቦም ጸልይ ኣለኹ ጎይታይን አምላኸይን ተረፍ ዘመን ህይወቶም ኩሉ ንስኻ ባረኽ ابوي ካብዚኦም ዘመርተ ኾጹ እግዚአብሔር ካብዚኦም ፕሮፌሰራት ኾጹ ካብዚኦም ወንጌላውያን ኮጹ ካብዚኦም ፓስተራት ኮጹ ሎሚ ብሽም ኢየሱስ ክርስቶስ ኣብ ተጽፋ ነግረ ከምብሮም ኣለኹ አቦዬ በቲ ዘይሐልፍ ቅብአት ካትቀቦም ጎይታይን አምላኸይን በቲ አሉ ዘይባሃሉ ቅብአት ካትቀቦም ሎሚ ብሽም ኢየሱስ ክርስቶስ ኣብ ተጽፋ ነግረ ከምብሮም ኣለኹ አቦዬ እሙኒ ኸንስኻ ሓደራ ደይ ትበልዕ አምላኽ ሎሚ እግዚአብሔር አቦ ኣብ ተጽፋ ነግረ ከምቢርናዮም አቦ ስለዚ ተሕፍረና ነመስግነካ ኣለና አቦ ካብ ሕጂ ንዘላለም ንስኻ ቢንኻ ክበር ብሽም ኢየሱስ አሜን ويتهيس يبارككم تباركوا